ቀሳነት ጓሌላ ክትሕዛብ ከእንተ ፈተት ኣዲኣ ሰብኣይ ሓዘም ጓሉ ማዕረ ክንደዚ ኣይምስለቱን ዘረብኣ ድሮ ከብዲ በልዒዎ ንብኣት ይተሓንቆ ነበረም ብጣዕሚ ዝፈትዋ ጓልዮም ነቲ ኣብይ ካንሽሎ ከፊተ ምስናይ ንብኣታ ንደገ ውፅት እሞ የማን ፀገማ ቋሕብሐት ግና ናብያ ክትከይድ ንየማን ንፀጋም ሽዑ ናበይ እግራ ናብ ዝመርሓ ዋላስ ናብቲ ዘፍቀረቱ መምሕራም ቀሳነቲ የማን ፀጋም ኣቅባሕብሐት ሓንሰብ ግልፅ ኢላ ንካንሸሎ ገዛ ኣጠመተት እሞ ሻንጣኣ እንዳጎተተት ንቅድሚት ክትስጉም ጀመረት። ሓደ ክልተ ስጉምቲ ምስከደት ንድሕሪት ግልፅ ኢሎም ገዝኣ ጠሚተን ንቅድሚ ኣበለት ንብኣት ተሓናነቐም ስለ ሰኣሮም ፈርሽሐቶ የግዳስ ኢዳ ክትህብ ኣይመረፀትን ንዘፍቀርካየ ሰብ ካልእ ኸባን እንትኸውን ዝበለታ ትመስል ክትምለስ ኣይመረፀትን መንገዳ ድኣ ቀፀለት። ኣዲኣ ንሰብኣያ እንታይ ኻ ተርእና ዘለኻ በጃኻ ግደፍ እንተበለተኮም ድሓን መምሓሪ ክኾነይ ዜራ ዜራ ኣብቲ ኣቶ ስለ ዝብላ ክትምለስ እንዳበለም ዋላ እኳ ብውሽጡ ስግኣት እንተሓደረ ስክብላ ዝወሰነም ቀሳነት ጋፍ እንዳበለት ክፅልምት ከባቢ ናብ እንዳ መሓዛ ገዝኣ ኣበለት መዓፆ ኳሕኳሕትሙ ኣጋጣሚ መሓዝኣ ስለ ዝኸፈተተውን በስም ባእደም ደሪኣ ተረፈት። ንቀሳነት ፈፂማ ኣይትፀበየታን ደጋጊሞም ንሻንጣኣን ዋና ሻንጣ ረኣየትሞ ኣትቕስን ሓፍተይ እንታይ ደኣ ክትብል ሽዑ ዘረባ ኣምለቐት። ቀሳነት ክትዛረብ ዘይኮነት ሰሚዖም ኣብ ሕፎ መሓዝኣ ሻንጣ ፈንያ ተሓቂፋ ክትነብር እምበር ተርኣ ንብኣት ኣይነበረን። ውሽጣይ ብርቱዕ ንብኣት እዩ። ዝተደናገረት መሓዝኣ ቀሲላ እንታይ ከም ዘጋጥሞ ክትነግራ ደጋጊማ ሓተተት። ካብ ገዛ ብሰንኪ ፍቅሪ ተሰዊገ ምስ በለት እውይ ሓፍተይ ክትብል ኣብ ርእሲ ስምባዲኦም ስምባደ ወሰኸት። ቀስኖይ ኣቦኸይ ምሽ ድሓን በቃ ዘይ ንግዚኡ ዝኸውን ሎሚ ምሳይ ሓዲርኪ ፅባሕ ገዛ ክትኸዲ እንዳበለት ሻንጣኣ ጎቲታ መሪሓታ ንውሽጢ ገዛ ኣተወት። ኣብ መደቀሲ ክፍሊ መሓዝኣ ኮይነን እውን ዕለል ንዕላል ኮኖም ኣብቲ እንዳ ፖሊስ ዘጋጥመ ዕሪ ቁፅር ኣቢላ ነገረተውን መሓዝኣ ንቀሳነት ሒዝዋ ዘሎ ፍቅሪ ከየግርም ኣይተረፈን። ፍቅሪ ሎሞስ እንዳበለት ብዝተኻልኣ መጠን ክተዘናግኣ ፃዕረት እሞ ኣብ መወዳእታ ድማ ተተሓሒዘን ደቀሰም። ንፅባሒቱ ቀሳነት ኣብ ክፍሊ ፈፂማ ቀሲና ክትመሓር ኣይተርኣይትን። ዋላ እኳ ዘፍቀረቶ መምሕሪኣ ኩሉ ነገር ክትርስዕ እንተፈተነት ይኹን እምበር ድሮ ናፍቆት ወለዳ ከስዕዓ ጀሚር ስለ ዝነበረም እንታይ ከም ትገብር ሕርብት ኢልዋ ፈዛ ነበረት። ድሕር ፍዳስ እውን ክረኽበካ ደለለኹ ዝብል ፅሑፍ ፅሒፋ ዋላ ሓደ ሰብ ከየዝተባሃለላ ንምምሕራር ረከበት። ድሕር ፍዳስ ኣብቲ ዝበለቱ ቦታ ምስ ከደም ቅድሚ ዘረባ ምስ ዘረባ ንኦ ምስ ረኣየት ጫጭ ክትብልያ ጀሚሮም ምስ ዲቪዝያ ስለ ዝነበረቱን ኣበና ተሰኪፉ የማን ፀጋም ኣቅባሕብሐሙ ኣትቐሱ በጃኺ እንታይ ኺ ኮንክ ስቕበሊ ሰባት ይርኡና ኣለዉ ክብል ብኣውታን ብስክፍታን ተዛረበም። ብዝተኻእላ መጠን ነብሳ ክትራግዕ እንዳፈተነት ብሰንኪኸም ካብ ገዛይ ተስግዩ ኣለኹም እንዳ መሓዘይ ሓዲረ ንገዛ ይኮነ እንዳ መሓዘይ ክኸይድ ሕጁን ኣይደለኒም ንስኻ ተማልኣኒ እንዳበለት ኩሉ ዝእዘብ በዓሉ ይፈልጥ ዝበለት እያ ትመስል ኣብ ሕቕፍኡ ተሸጎጠት። ብስምዖ ነገር ብጣዕሚ ሰንበደም። ንዕለቱ እንታይ ከም ዝገብሩን ሕርብት በሎም ገዛ ገዛ በላ ወላ እኳ እስካፑል ይኹን እምበር ገዝኦ ክማልኣ ዘይሕሰብን ዘይክኸውን ኣነ ደኣ ምስ ስድራ እንዴ ዝቕመጥ ዘለኹ ከመይ ኢለ ሕዚ ክከኣቱ ኣትቕስን እዋዕ በላ ከመክን እንዳፈተኖም ድሓን ምስመን ከም ትቕመጥ ኣፀቢቑ ይፈልጥ ጥራይ ሓረ ይበለኒ ኣነ እዚ ኩሉ ንፍቅርና ክብል መስዋዕት እንዳከፈልኩም
ካብ ዝፈትዎም ስድረይ ምስናይ ናፍቆተይ ተፈልየ ከለኹ በጃኻ ስምዖኒ ምስ በለቱም ቀሳነት ኣነ ንሓዋሩ መሳይ ክትነብሪ ብሓገይንቲ ንስዩ ግን ኣይከውን እዩ ኣቦኹ ኣብ እንዳ ፖሊስ ወሲዱን ከም ዝነበረ ኣይትዘንግዕም ሕጂ ከዓ ዝገደደ ናብ ፀገም ክንኣቱ ንኣመታት ክእሰር ትደሊ ዲኺ ምስ በለ እዊ ንበሎ እንታይ መኣሰርቲ እዚ እሞ ኣነ ካባኻ ተፈልየ ክነብር ኣይደልን ኣይክእልን ከኣም ስድራይ ድማ ትርአም ኣለኻ እሞ በቃ ተታሒዝና ንጥፋእ ኣብ ሰብ ዘይረክበና ከም ድሌትና ፍቅርና ነስተማቕረሉ ምስ በለት እዚ ሞ ዘይከውን ይቕሱን ንኩሉ ብዘሐጉስ መንገዲ ከወስደኪ ዝደሊ በላ ብናይ ሓልዮትን ድንጋፅ ዓይኒ እንዳጠመቶም ኣዲኣ ብጭንቀት ክትኮስ ቆልዩ ተሪፍዎም ፈፂሞን ቃሲና ሓደረትን ዋላ እኳ እንዳመሓዘ ዓቢል ኣለኹ ኣይትሸቐሊላ ኣማስኢ ደዊላ ትላ እንትነበረት ንሰብኣያ ከይወዓለ ከይሓደረ ንፅባሒቱ ሒዝዋ ክመፅእ ኣትሪያ ተማሓፂናቱም ጉዳይ ጓሉ ዘይከኣሎ ሰብኣይ እውን ተሓቢኡ ድሓን ከም ዝሓደረት ኣብ ኣፍ ቤት ትምህርቲ ኮይኑ ኣረጋጊፁ ሰዓት 6 ከባቢ ዓይኒ መዓፆ እንዳቐመተት ወላ ሰብኣያ ሕርግ በለም የግደስ ምስ ጓሉ ዘይኮኑ በይኑ ቀሳነት ጓልካ ደኣ ክትብልያ ቅድሚ ዝኣገረ ዝሓተተት ጓልኪ ድሓናላ ኣይትሸቐሊ ግዜ ጥራሕ ንሓባብ በዓላ ሰልሒላ ክትመፅእ እንዳበለ ኩሎም ሰራሕተኛ ገዝኦም ብኣውታ ቀሳነት መፅያ ክትብል ጨደረት ሰብኣይ ብውሽጡ ብሓጎስ ተሰራሰረ ገፁ ግና ከም ዝተዓሰረ እዩ ኢለ እንዴ ናይ ለባሞት ምርጫ ወሲዳ ገዝኣ ተመሊሳላ እንዳበለ ኩሎም ኣዲኣ ድሮና ጢራ ኣብ ቅድሚ ጓላ ደው ኢላ መላእ ሰብነታ እንዳዳሓሰት ተፈትሻ ነበረት ድሓን ከም ዝኾነት ምስ ኣረጋገፀት ሓቂፋ እንዳሰኣመት ብኽያታ ፈነውቱም ዓደን ጓልን ተታሒዘን ጫጭበላም ኣትንስቕበላ እንተበለ ሰብኣይ መንክሰምኦ እኳ ድኣ በንጻሩም ሰራሕተኛ ገዝኦም ተሓወሰተን ተበክ ነበረት ንቀሳነት ብጣዕሚ እያ ትፈቶም ልክ ከምዚ ኣዲኣ ተጨኒቃትላ ዝነበረት ንሳን ተሻኢላ ተካልያ ሓዲራዊ ኢሎም የኣክል ሕጂ መቼም ብሓሳቤ ተሰማሚዒኺ ካብ ዝተመለስክ ርግፀኛ ክብል ሰብኣይ ናብ ጉዳይ ኣበለም መምሕሪ ብዝተኻእሎ መጠን ኣሚኑ ሰማይ ምድርን ይላገብ ዝፈለዮም ኣካል ኣብ ትሕቲ ፈጣሪ ከም ዘየለ ነጊሩ ብክንደይ ሓይሊ ከም ትምለስ ዝገበረም ባባማማ ደስ ይበልኩም ብዝፈትዎ ሰብ ተፈላለለና ድሕር ዳጊም ኣይፈልጦ ኣይፈልጠኒ ስለዚ ቀሰኑ ምስ ኣፍቃሪኣ መምሕር ዝተሰማማዓትሉ ጉዳይ ኣብ ውሽጣ ገይራም ዘረባ ከይወስኸት ትኺላ ናብ መደቀሲ ክፍሊ ኣምርሐት ኣቦኣ ኣሻዊ ሓጎስ ንሓጎስ ኮነ ሙሉእ ሓጎስ ግና ይገብረሉ ዶ ይኸውን